ቤት ትምህርቲ ንዓይ ክርዳእኒ ይከኣለን ኣነ እውን ምስቲ ስርዓቱ ኣይተሰማማዕኩን ምክንያቱ ዓቕሚ ስኢነ ዘይኮነስ ብትእዛዝ ክመሃር ስለ ዘይደለኩ ጥራይ እዩ ትምህርቲ ዝበሃል ነገር ኣዝዩ ባይ ዝስልችወኒ ነይሩ መምሃራን ልክዕ ከም ወተሃደራት እናሰርዑ ንፈተና ጥራይም ዘዳልውና ነይሮም ብዛዕባ ህይወት ግን ግዲ ኣይነበሮምን ንዓይ ከዓ ፍልጠት የድልየኒ ነይሩ ንሳቶም ግን ነጥቢ ጥራይ ዝቆፅሩ ነይሮም ነቲ ውድድር ይፀልኦ ነይረ ምክንያቱ ዋጋ ሰብ ብዓወትን ስዕረትን ጥራይ ልክዕ ነበረ ኣነ ድማ ኩሉ ግዜ ተሳዕረ ኮይነ ዝርአ ነይረ ዋጋ ከም ዘይብለይ ብዙሕ ግዜ ነጊሮምኒ ክሰጉን እውን ሓሲቦም ነይሮም ኣብቲ ኣብ ሙኒክ ዝነበረ ናይ ካቶሊክ ቤት ትምህርቲ እቲ ንፍልጠት ዝነበረ ንጥምኢ ከም ሓጢያት እዩ ዝርአ ዝነበረ እንኮ ቋንቋኦም ነጥቢ ጥራይ እዩ ዝነበረ እስከ ሕጂ ንስኹም ንገሩኒ ከምዚ ዝበለ ስርዓት ከመይ ገይሩ እባ ንስምዒት መንእሰያት ክርዳእ ዝኽእል ወዲ 12 ዓመት እንከለኹ ሓንቲ ዓባይ ትምህርቲ ተማሂረ ነይረ ንኽትገብሩ ዝተኣዘዝካዮ ነገር ምክንያቱ እንተዳ ዘይትርድኢካ ክትሓትት ኣይትፍራሕ ነቶም ሕቶን ተገዳስነትን ዝፈርሁ መምሃራን ድማ ከቶ ኣይትእመኖም እትብል ብሂል ኣብ ልበይ ተሰቂራ ነበረት ኣልበርት ኣንስታይን ኣብ ማእከላይ ደረጃ ዝነበረት ተራ ስድራ ቤት ይዓብዩ ምስ ተወልደ ስድራ ቤቱ ኣዝዮም እዮም ተሸጊሮም ነይሮም ምክንያቱ ርእሱ ኣዝዩ ገዚፍን ቅርፁ ዘይሓዘን ስለ ዝነበረ ደስ ዘብል ነገር ግን ድሕሪ ውሑድ ሰሙናት ቅርፂ ርእሱ ናብ ንቡር ተመልሰ ወለዱ ድማ ቁሩብ እፎይ ይበሉ እንተኾነ ግን ስክፍታ ስድራ ቤቱስ በዚያ የብቅዕን ኣንስታይን ንዘረባ ኣዝዩ ደንጓይ ስለ ዝነበረን ክሳብ 4 ዓመት ዝመልእ ክዛረብ ስለ ዘይጀመረን እዚ ውላድናሲ ናይ ኣእምሮ ፀገም ዳ ይህልዎ ከይከውን ዝብል ስጋት ነበሮም ኣብቲ ሽዑ እዋን ሙሉእ ሓሳባት ኣብ ኣእምሮ ይቐርፅ ዳ እምበር ዓዊሉ ክዛረብሲ ኣይክእልን እዩ ዝነበረ ሓሳባቱ ቅኑዕ ክሳብ ዝኸውን ኣብ ውሽጢ ኢላማምዶ ወይ ድማ ብሕሸክሸክ ድሕሪ ምድጋም ዓዊሉ ዝዛረብ ነይሩ ብዙሓት ሰባት ኣንስታይን ዝረብሕ ነገር ክበቂዕ ኢሎምሲ ኣይሓስቡን ነበሩ ወዲ 5 ዓመት እንከሎ ኣቦኡ ሓንቲ ንእሽቶ ኮምፓስ ኣርኣዮ እታ መሳርሒት ከመይ ኢላ ኣንፈት ዝኣክል ትሕብሮ ከም ዘላ ኣዝዩ ኣደንቆ እዛ ጉዳይ ድማ ንሳይንስ ዘለዎ ፍቕሪ ኣባርዕ ዓቢላቶም ወዲ 6 ዓመት ምስ ኮነ ድማ ቫዮሊን ምፅዋት ጀመረ እዚ ፍቕሪ ሙዚቃ ድማ ክሳብ መወዳእታ ህይወቱ ምስኡ ቀፀለ ኣብ ቤት ትምህርቲ ኣንስታይን ንፉዕ ተምሃራይ ነበረ ኣብ ክፍሉ ካብቶም ቀዳሞት እኳ እንተነበረ እዚ ግን ኣብቲ ዝፈትዎ ዓውድታት ሕሳብን ሳይንስን ጥራይ ነይሩ ብሓፂሩ ውፅኢቱ ምስቲ ነቲ ትምህርቲ ዘለዎ ተገዳስነት ዝተኣሳሰረ ነበረ ወዲ 10 ዓመት ጥራይ እንከሎ ብውልቃዊ ፃዕሩ ባዕሉ ክመሃር ጀመረ ወዲ 12 ዓመት ምስ ኮነ ድማ ጂኦሜትሪ ባዕሉ ተማሂሩ ወዲ 15 ዓመት ምስ ኮነ ሞ እቲ ዝለዓለ ናይ ቁፅሪ ትምህርቲ ካልኩላስ ኣፀቢቑ ፈለጦ እንተኾነ ግን ነቲ ተሪርን ዘይጥወይ ናይ መምሃራን ኣመሃራ ስለ ዝፀልኦ ወዲ 15 ዓመት እንከሎ ትምህርቲ ኣቋረፆ ንውትድርና ብግዲ ንኸይዕሰብ ድማ ካብ ጀርመን ወፀ ስድራ ቤቱ በዚ ነገር እዚ ኣዝዮም ተሻቐሉ ወድና ትምህርቲ ዘቋረፀን መጻይኡ ዘይፍልጡን ኮይኑ ኢለው ድማ ኣዝዮም ሓዘኑ ኣንስታይን ግን ተስፋ ኣይቆረፀን ናብቲ ናይቲ ግዜቲ ፍሉጥ ዩኒቨርሲቲ ዝነበረ ስዊስ ፌደራል ኢንስቲትዩት ኦፍ ቴክኖሎጂ ንምእታው ኣመልከተ ክትኣምኑ ትኽእሉ ዲኹም ኣልበርት ኣንስታይን ነቲ ናይ መእተዊ ፈተና ወደቐ እወ ምድላው ስለ ዘይገበረ ፌይል ገበረ ኣብ ሒሳብ ፊዚክስ ድማ ኣዝዩ ንፉዕ እኳ እንተነበረ ኣብ ካልኦት ዓውድታት ግን ትሑት ነበረ ተስፋ ከይቆረፀ ድማ ንኻልኣይ ግዜ ተፈቲኑ ሓለፈ ኣብኡ ድማ ነታ ፀኒሓ ሰበይቲ ዝኾነት ሜሊባ ማርች ረኸባ ትምህርቱ ምስ ወድአ ንዳርጋ 10 ዓመት ዝኸውን ስራሕ ክረክብ ኣይከኣለን መምሃራኑ ኩሎም ብልህነቱ ይፈልጡ እኳ እንተነበሩ ናይ ዘይምእዛዝ ባህሪ ስለ ዝተሸገሩ ፅቡቕ ናይ ምስክርነት ወረቐት ክህቦ ኣይደለዩን ስለዚ ድማ ዝኾነት ይኹን ትካል ክቆፅርስ ኣይደለየን እምበኣርከስ ኣንስታይን ንኽነብር ገንዘብ ስለ ዘድለዮ ኣብ ቤት ፅሕፈት መመዝገቢ ፈጠራታት ከም ተራ ፀሓፊ ኮይኑ ተቆፅረ እቲ ስራሕቲ ንዕዑ ኣዝዩ ቀሊል ስለ ዝነበረ መፅናዕቱን ምርምሩን ንምክያድ ብዙሕ ትርፊ ግዜ ረኸበ ኣብቲ ዘሰልችዎ ስራሕ ነስርሕን ኩሉ እምበኣር ነቲ ዓለም ዘናወፀ ቲዮሪ ኦፍ ሬላቲቪቲ ናይ ቁፅሪ ቀመር ዘማዕበለ ኣንስታይን ድሕሪ ናይ 11 ዓመት ሽልማት ፃዕሪ ኖቤል ተቐበለ ንሱ ናይ መበል 20 ክፍለ ዘመን ፅልዋ ዘለዎ ፊዚቀኛን ዓብይ ፈላስፋን ኮይኑ ኣብ መዝገብ ታሪክ ስሙ ተፃሕፈ እምበኣርከስ ንሕና እውን ካብ ሂወቱ ብዙሕ ነገር ንምሃር ኢና ንሱ ንባዕሉ እውን ከምዚ ይብል ነበረ ኣነ ፍሉይ ክእለት የብለይን ግን ኣዝያ ሃንቀውታን ተገዳስነት ዘለኒ ሰብ እዩ ዝብል ስለዚ ነቲ ኣብ ውሽጥኻ ዘሎ ተገዳስነት ተኸተሎ ነዛ ኣብ ዙርያኻ ዘላ ዓለም ንምሕታት ኣይተፍራህ ኣብ ጉዕዞኻ ዘጋጥሙኻ ውድቀታትን ጌጋታትን ከም መምሃር እምበር ከም ስዕረት ኣይትቁፀሮም ጌጋ ዘይገበረ ሰብ ሓድሽ ነገር ፈቲኑ ኣይፈልጥን ማለት እዩ ስለዚ
ክትመራመርን ጌጋታት ክትገብርን ድፍረት ይሃለኻ እቲ ኣብ መንጎ ዕውታትን ዘይዕውታትን ዘሎ ፍልሊ ድማ ተባዕ ምዃን እዩ ንስኻ እምበር ናይ ግድን እቲ ዝቕፅል ኣንስታይን ክትከውን የብልካን ንስኻ ክትኮኑ ትኽእል ዝበለፀ ሰብ ጥራይ ደኣኹን ጽባሕ ተንሲእኻ ባዕልኻ ብርእስኻ እትኾርዓሉ ሰብ ኩን ዓለም ንዓኻ ትጽበ ዘላ ይቐኒለይ